ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 21። ናብ ኪጋሊ። ኦ ጎይታ፣ እዚ ነገር እዚ መዓስ ኢኻ መወዳእታ ትገብረሉ? ኪነቶ ኣፈሙዝ ምስ ጠመትኩ፣ ልክዕ ነቲ ቅድሚ 20 ደቓይቕ ዝረኣኽዎ ቀታሊ ትርኢት ናይ ኢንተርሃምዌ ዘዘኻኽረኒ ትርኢት ወተሃደር ረኣኹ። እቶም ንሰለስተ ወርሒ መመላእታ ከድሕኑኒ ሃንቀው ኢለ ዝተጸበኽዎም ወተሃደራት እዚኦም እንተ ደኣ ኮይኖምሲ፣ በቃ ምማተይ እዩ ማለት እዩ በልኩ። ጎረባብተይ ክቐትሉኒ ተላዒሎም። እቶም ቀተልቲ ይሃድኑኒ ነይሮም። እቶም ፈረንሳውያን ራሕሪሖምኒ ከይዶም። ሕጂ ኸኣ እቶም ከድሕኑኒ ዝጽበዮም ዝነበርኩ ቱትሲ ርእሰይ ክፍንጥሕዋ ኣነጻጺሮምለይ ነይሮም። ናባኻ ገዲፈዮ ኣለኹ ጎይታ፣ በልኩ ብልበይ። ይሙት እምበር ኣብ ፍቓድካ ክሳብ ዝሃለኹ ይግድሰንን እዩ። ክሳብ ኣብዚ ኣብጺሕካኒ ኢኻ እሞ ድላይካ ግበር። ኢደይ ሓፍ ኣቢለ ክትንስእ እናፈተንኩ፣ ወተሃደራት ፈረንሳ ኣብ መንገዲ ገዲፎምና ከይዶም። ካልኦት ኣብ መንገዲ ዝገደፍናዮም እውን ኣለዉ። በጃኹም ቀልጢፍኩም ርድእዎም በልክዎ። ኣፍኪ ሒዝኪ ኮፍ በሊ! ጨደረለይ ሓደ ካብቶም ወተሃደራት ብረቱ ናባይ እናወጣወጠ። ቱትሲ እንተትኾኒ ከመይ ኢልኪ ክሳብ ሕጂ ብህይወት ክትህልዊ ክኢልኪ? እቲ ካልኣይ ወተሃደር ከኣ ካልእ ሕቶ ስዓበለይ። ኩሉ ሰብ ተቐቲሉ እዩ። ኩላቶም ተቐቲሎም እዮም። ንስኹም ንባዕልኹም ቀተልቲ ኢኹም። ሰለይቲ ናይ ሁቱ ኢኹም፣ ሓቀይ? ኣይኮነን ድዩ? ንሃሱሳት እንታይ ከም እንገብሮም ትፈልጢ ዲኺ? ከይትንቀሳቐሲ፣ ቆርበትኪ ከይተባላሽዊ። ብኣዝዮም ቁጡዓት ወተሃደራት ኢና ተኸቢብና ኔርና። ስለዚ ክትዛረብ ምፍታን ሓደገኛ እዩ። ኣፈይ ሒዘ እቲ ዝኸውን ተጸበኹ። ደቓይቕ እናሓለፈ ምስ ከደ፣ ጉዳይ እቶም ኣብ መንጎ ቀተልቲ ሓዲግናዮም ዝመጻእና ኣተሓሳሰበኒ። መሳኪን ከም መብጽዓይ ወተሃደራት ክሰደሎም እዮም ዝጽበዩኒ ነይሮም። እግዚኣብሔር ምስኦም ይኹን። ጽንሕ ኢሉ እቲ ሓለቕኦም ክሓተና መጸ። እቶም ኣሰንዮምዎ ዝመጹ ወተሃደራት ሜጀር እናበሉ እዮም ዝጽውዕዎ። ነዊሕ ቀጢን ኮይኑ ኣዝዩ ህዱእ ሰብ እዩ። ከምዚ ናብ ገዝኡ ክንኣቱ ዝተተሓዝና ሰረቕቲ እዩ ዝጥምተና ነይሩ። እቲ ብገጹ ዝነበረ ስምዒት ድማ ልክዕ ምስቲ እቶም ፈረንሳውያን ነቲ ኣባል ኢንተርሃምዌ ምስ ሓዝዎ ዝነበሮም ስምዒት ዝመሳሰል እዩ ነይሩ። እቶም ወተሃደራት ፈረንሳ ነቲ ወዲ ዝገበርዎ እናዘከርኩ፣ "ኦ ጎይታይ" በልኩ። እቲ ሜጀር ከም ዘይኣመነና ንጹር እዩ ነይሩ። ስለዚ ነቶም ኣብ ጥራይ ጎልጎል ዝገደፍክዎም ብጾተይ ጸሎት ገበርኩሎም። እግዚኣብሔር ከኣ ደጊሙ ኣብ ምድሓነይ ኢዱ ኣእተወ። ኢማኩሊ! ኢማኩሊ ኢሊባጊዛ! ምስቲ ሜጀር ጠጠው ኢሉ ዝነበረ ወተሃደር ዘድምጾ ዝነበረ ድምጺ እዩ። ንስኺ ኸ ብሓቂ ክኣምን ኣይክእልን እየ። ከመይ ኢልኪ ብህይወት ወጺኺ? ባዚል! ብረቱ ውሪዱ ናብቲ ኣነ ተጋዲመሉ ዝነበርኩ ተንበርኪኹ ሓቑፈኒ። ባዚል ዓሌት ሁቱ ክንሱ ምስ RPF ተሰሊፉ ክዋጋእ ዝኸደ ጎረቤትና እዩ። ካብ መባእታ ኣትሒዝና ኢና ንፋለጥ። ትምህርቲ ንፉዕ ስለ ዝነበረ ኣደይ ብጣዕሚ እያ ትፈትዎ ነይራ። ክሳብ ገዛና ምስኣ ይመጽእ ስለ ዝነበረ ኸኣ ኩርኩር መምህር ኢልና ኢና ንጽውዖ ነይርና። ምስ ባዚል ሰላምታና ምስ ወዳእና እቲ ሜጀር፣ "ትፈልጣ ዲኻ ነዛ ጓል?" ኢሉ ሓተቶ። "እወ፣ ጓል ትምህርቲ እያ ነይራ። ወለዳ ኣዝዮም ጥዑያትን ክቡራትን ቱትሲ እዮም። ኢማኩለ ሰላይት ኣይኮነትን። እቲ ትብለኩም ኩሉ ሓቂ እዩ። ስምዕዋ" በሎ። ኣብታ ተጸጊመላ ዝነበርኩ ግዜ ንባዚል ስለ ዝሰደደለይ ንእግዚኣብሔር ኣመስገንክዎ። እቶም መሳርያኦም ናባና ኣነጻጺሮሞ ዝነበሩ ወተሃደራት መሳርያኦም ከውርዱ እንከለዉ፣ ሜጀር ከኣ ቅርብ ኢሉ ንሰላምታ ኢዱ ሰደደለይ። "ሜጀር ንትዋል እበሃል" በለኒ። "ኣይትሓዝልና፣ ፈቐድኡ ሃሱሳት መሊኦም ስለ ዘለዉ፣ ንመን ትኣምን ንመን ኣይትኣምንን ኣሸጋሪ እዩ። ብዝኾነ ሕጂ ናባና እንቋዕ ደሓን በጻሕኪ። ዝኾነ ጸገም የብልክን፣ ባዕልና ኣለናልኪ።" "የቐንየለይ ሜጀር፣ የግዳስ ዝያዳይ ሓገዝ ዘድልዮም ኣብ ጎልጎል ራሕሪሐዮም ዝመጻእኩ ብጾት ኣለዉኒ። እቶም ፈረንሳውያን ኣብ ጥራይ ጎልጎል ኣብ መንጎ ቀተልቲ ሓዲጎምና ኸይዶም። 30 ዝኾኑ ውጻእ መዓት ኣብ መንገዲ ተሪፎም ኣለዉ። ኣለዉ ድዮም ሞይቶም ከማን ፍሉጥ ኣይኮነን። በጃኻ ሰብ ስደደሎም።" ኣነ ዘረባይ ቅድሚ ምውዳእይ ሜጀር ድሮ ብምልክት ነቶም ወተሃደራት ናብ በዓል ኣሎይስ ክኸዱ ሓበሮም እሞ፣ "ኣይትጨነቒ፣ ከነምጽኦም ኢና" በለኒ። "እግዚኣብሔር ይባርኽካ፣ የቐንየለይ።" እቶም ወተሃደራት ኪድ ምስ በሉ፣ ባዚል ብኣድራጋ ሕቶታት ተሳህለኒ። "ካብ ገዛ ካብ ዝወጽእ ኣዋርሕ ኮይኑ፣ ደሃይ ዓዲ እንታይ ኣለኪ? ደሃይ ኣሕዋተይ ገለ?" ኣብቲ ናይ መጨረሽታ ርክብና ዶብ ክሰግሩ ተበጊሶም ነይሮም። ወጺኦም ዶ? ብኽልተ የእዳዉ ሓዝክዎ። እቲ ኣነ ዝነግሮ ዜና ከስዕበሉ ዝኽእል ስቅያት እናሓሰብኩ ድማ ህድእ ኢለ፣ "ከመይ ኢለ ክነግረካ ከም ዘለኒ ኣይፈልጥን ባዚል። እታ ሓቂ ከም ዘላታ እንተነገርኩኻ እዩ ዝሓይሽ። ኩሉ ሰብ ሞይቱ እዩ ባዚል። ስድራይ፣ ስድራኻ፣ ኩሉ ማእከላይ መርገጺ ዝነበሮ ሁቱን ኩሉ ቱትስን ኩሎም ሞይቶም እዮም። ከምዚ ዓባስ ንዝተወሰነ ግዜ ስቕ ኢሉ ጠመተኒ። ጽንሕ ኢሉ ኸኣ ኣብ ሰደፍ ናይ ብረቱ ተደጊፉ ክነኽነኽ ጀመረ። መስኪን ባዚል ወለዱን ኣርባዕተ ኣሕዋቱን ሰለስተ ኣሓቱን እዮም ሞይቶም። መጀመርታ ዝመጻእኩሉ እቶም ወተሃደራት እንታይ ኮይኖም ብዓይኒ ጥርጣረ ከም ዝረኣዩና ተረድኣኒ። እዞም ወተሃደራት ድሕሪ ነዊሕ ኲናት ኣብዚ ከባቢ ምስ በጽሑ ዝሰምዕዎ ዘለዉ ዜናታት ዘይእመን እዩ። ዝኣምንዎም ዝነበሩ ጎረባብቶም ስድርኦም ከም ዝቐተሉሎም፣ ንብረቶም ከም ዝዘረፍዎምን እዮም ዝሰምዑ ዘለዉ። ምስቲ ኩሉ ዘመዝግብዎ ዝነበሩ ዓወታት ከኣ እቲ መዓስከር ዝኾነ ናይ ሓጎስ መንፈስ ይረኣዮ ኣይነበረን። ኣነ እውን ንባዚል እቲ ሕማቕ ዜና ከብጽሓሉ ብምኽኣለይ ሓንቲ ካብቲ ምኽንያት እየ ነይረ እሞ ጓሂ ተሰማዓኒ። ኣሎይስን እቶም ካልኦት ምስኣ ገዲፈዮም ዝነበርኩ ብጾተይ ብምድንጓዮም ሕማቕ ኣጋጢምዎም ክኸውን ኣለዎ ዝብል ሓሳብ መጸኒ እሞ ክጽሊ ጀመርኩ። ብዙሕ ከይደንጎየ ከኣ እቲ ልሙድ ሰሓቕ ናይ ኣሎይስ ካብ ማዕዶ ሰማዕክዎ። ኢማኩሊ፣ በጃኺ ጸሎትኪ ጠጠው ኣይተብልዮ። እቶም ቀተልቲ ምስቲ ኩሉ ናይ ቅትለት ሸውሃቶም፣ ከም ዝእጋሮም ምእዛዝ ዝኣበዮም፣ ዓይኒ ዓይንና ጥራይ ይጥምቱና ነይሮም። ልክዕ ከምቲ ዳንኤል ናብ ኣፍ ኣናብስ ምስ ኣተወ፣ እቶም ኣናብስ ዝኾንዎ ማለት እዩ። ልክዕ ከም ናይ ዳንኤል። ኣሎይስ ናብኣ ኣቕሪባ ሕቑፍ ብምባል ክሳብ ንብዓት እተውጽእ ሰሓቐት እሞ ንኣይ እውን ሞራል ኮነኒ። እዛ መዓልቲ እዚኣ ትመጽእ ኣይመሰለትንን ነይራ። ደጊም እቶም ቀተልቲ ክረኽቡናን እዮም። እግዚኣብሔር ዝተመስገነ ይኹን። እቲ ህልቂት ተወዲኡ እዩ። ተመስገን፣ ተመስገን፣ ተመስገን ኣምላኽ በልኩ። ኣሎይስ ፍሽኽ ኢላ፣ ኣሜን፣ ኣሜን ኢማኩሊ፣ ኣሜን በለት። ኣሎይስ ፋሲካ እያ በቃ። እቲ ዘለዋ ተስፉውን ፍሕሽውን መንፈስ ነቲ ተኣሳሲሩ ዝነበረ ገጽ ወተሃደራት ፈትሖ። እቲ ዊላ ኸኣ ፈጺማ ናይ ምግያሽ ስምዒት ኣየርኣየትን። ነቶም ወተሃደራት ብዛዕባ እትፈልጦም ህቡባት ሰባት እናዕለለት ከተዛንዮም ጀመረት። ከምኡውን ናይ ቅለት ዋዛታት እናነገረት ከተስሕቖም ጀመረት። ቀንዲ ደስ ኢልዎም ዝነበረ ግን እቲ ክምህ ዘይብል ሕጉስ መንፈሳ እዩ። ብዛዕባ ዝኾነ ይኹን ኩነታት ብፍጹም ኣይተማርርን እያ። ኣብ ዝኾነ ይኹን ኩነታት ከኣ ከሐጉሳ ዝኽእል ኣጋጣሚ ክትፈጥር ኣይትሽገርን እያ። ሜጀር ነትዋሊ ናተይን ናይ ኣሎይስን ምቅርራብ ምስ ረኣየ፣ "ኣዴኺ ድያ?" ኢሉ ሓተተኒ። "ኣይኮነትን፣ ግን ወለደይን ክልተ ኣሕዋተይን መብዛሕትኦም ቤተሰበይን ስለ ዝሞቱ ከም ጓላ እያ ትከናኸነኒ" በልክዎ። ብጣዕሚ እየ ዝሓዝን ድሕሪ ምባሉ፣ "ብሰንክና ኢልኪ ዶ ትሓስቢ?" ዝብል ሕቶ ኣስዓበለይ። "እንታይ ማለትካ እዩ?" በልክዎ፣ ሕቶኡ ገሪሙኒ። "መብዛሕትኦም ወተሃደራትና ንነብሶም እዮም ዝወቕስዋ። ንሳቶም ከም ዝብልዎ ናብዚ ክንበጽሕ ግዜ ስለ ዝወሰድና፣ ንስድርኦም ኮነ ንኻልኦት ከም ዝቕተሉ ከም ዝገበርናዮም እዮም ነብሶም ዝወቕሱ።" "ከምኡ ክትሓስቡ ይግባኣኩምን እዩ። ናትኩም ጌጋ ኣይኮነን። ምስ ሰይጣን ተዋጊእኩም ኢኹም ኣድሒንኩምና። ሕጂ እዚ ነገር እዚ ምእንቲ ከይድገም ምቕታል ኣቋሪጽና ይቕረ ምብህሃል ክነለማመድ እዩ ዝግባእ" በልክዎ። ርእሱ ንየማንን ጸጋምን ብምንቕናቕ፣ "ብዛዕባ እግዚኣብሔር ወይ ሰይጣን ኣይትምሃርኒ። ነዚ ነገር እዚ መን ከም ዝገበሮ ኣዳዕዲዐ እፈልጥ እየ። ከም ድላይኪ ይቕረ ክትብሊ ትኽእሊ ኢኺ። ምናልባት ክንድቲ ኣነ ዝረኣኽዎ ጃምላ ሬሳታት ኣይረኣኽን ትኾኒ። ነዚ ነገር እዚ ዝገበሩ ኸኣ ግና እግሮም መሊኦም ኮለል ይብሉ ኣለዉ። እመንኒ፣ ይቕሬታኺ ዝግብኦም ሰባት ኣይኮኑን። ክቕተሉ እዩ ዝግብኦም። ኣነ ድማ ነቲ ዝግብኦም ነገር እየ ክህቦም። ብዛዕባ ይቕረ ምባል እንተኾይኑ ኸኣ ምስ ሞቱ ይቕረ ክብለሎም እየ።" ሜጀር ኣብቲ ከባቢ ዝነበረት ቤተ ክርስቲያን ካልኦት ከማና ከም ዘለዉ ሓቢሩ፣ ክሳብ ዝኾነ ይኹን ዝኸውን ምስኣቶም ክንጸንሕ ድሕሪ ምሕባር፣ "እዚ ከባቢ ገና ናይ ውግእ ዞና ምዃኑ ኣይትረስዒ። ካብኡ ወጺኺ ኮለል ኣይትበሊ። ከም ገለ ብኢድ ኣባላት ኢንተርሃምወ እንተኣቲኺ፣ ከማኺ ይቕረ ዝብሉልኪ ይምሰልኪ።" ወሰኸ። ኣነን ጉጅለይን ምስ ካልኦት 100 ዝኾኑ ውጻእ መዓት ኣብቲ ቤተ ክርስቲያን ኔርና። ዓራትን ኮቦርታን እኳ እንተዘይነበረና፣ እቲ ገዛ ናሕሲ ስለ ዝነበሮ ግን ሕጉሳት ነበርና። እቲ ካልእ ዘሐጐሰና ነገር ከኣ ኣብ ቤት ኣምላኽ ምንባርና እዩ። ባዚል መግቢ የምጽኣልና፣ ኣነ ድማ ኣብ ምብሳል እተሓጋገዝ ነበርኩ። ኣብ ደገ ክሰርሕ ኣብ ዝፈተንኩሉ ኸኣ ሓደ ዘስገድግድ ጨና ረበሸኒ። "ኣንታ እንታይ ጨኑ እዩ እዚ?" ብምባል ከኣ ንሓደ ካብቶም ሓለውትና ሓተትክዎ። ዝኾነ መልሲ ከይመለሰለይ ብኢደይ ሒዙ በቲ ድሕሪ ቤተ ክርስቲያን ሒዙኒ ኸደ። ከም ዕንጨይቲ ኣብ ርእሲ ሓድሕድ ዝተረጋረገ ሬሳታት እዩ። ገሃነም እሳት ክኸውን ኣለዎ። ከም ጸሊም ኮበርታ ጎልቢብዎም ዝነበረ ዕስለ ሃመማ ገሊኡ ብስባኖም ተነጺፉ፣ ገሊኡ ድማ ኣብ ልዕሊኦም ይዝንቢ ነይሩ። ኳኻት ኣብ ዝባን እቲ ሬሳ ኮይኖም ክበልዑ እንከለዉ፣ ነቶም ክበልዑ ዝመጹ ክላባት ግን ሓደ ሰብኣይ ኣብኡ ኮይኑ ይሰጎም ነበረ። ኣፈይ ብኢደይ ሒዘ ኣዒንተይ ብስንባደይ ካብ ምፍጣጥ ሓሊፈ ዝገብሮ ኣይነበረንን። እቲ ወታደር ቀጺሉ ናብ ሓደ ካልእ ንጎኒ 30 ሜትሮ ንዕምቆት ድማ 6 ሜትሮ ኣቢሉ ዝኸውን ሬሳታት ዝመልአ ጉድጓድ ኣርኣየኒ። ብኣሽሓት ሬሳታት ዝተተኽተኸ ጉድጓድ እዩ። ንድሕሪት ገጸይ ግልጽ ኢለ እናምለስኩን ሰንከልከል እናበልኩን ናብቲ ዝነበርክዎ ተመለስኩ። እቲ ወታደር ከኣ ሽዑ እውን እንተኾነ ወላ ሓንቲ ቃል ከየስተንፈሰ ሰዓበኒ። "ካብዚ ከባቢ ዲኻ?" ሓተትክዎ። እወ ንምባል ርእሱ ንላዕልን ንታሕትን ነቕነቐለይ እሞ ኣብ ሓደ ካብቲ ጎዳጉዲ ስድራ ቤቱ ከም ዘለዉ ተረዳእኒ። ቃንዝኡ ብቓላት ክገልጾ ዝከኣል ኣይኮነን። ክሓዝነሎም እንተደለየ እኳ መተሓዝንቲ ኣይትረፍሉን። ሩዋንዳ ነዚ ሕሰም እዚ፣ ነዚ ቃንዛ እዚ ክትርስዕ ክንደይ ዘመናት፣ ክንደይ ወለዶ ኾን ከድልያ እዩ? እቲ ዝቖሰለ ልባትና ክሓዊ፣ ዝተረረ ልባትና ክልስልስ ክንደይ ክወስደሉ እዩ? ንኣይ ነዊሕ ክወስደለይ እዩ በልኩ። ኣዒንቲ እቲ ወታደር ብዝረኣኹ ኸኣ ካብ ሩዋንዳ ክወጽእ ከም ዘለኒ ተረዳእኒ። እዚ ቃንዛን ስቅያትን ብውሕዱ ንገለ ግዜ ክርሕቀሉ ከም ዘለኒ ምስ ነፍሰይ ተረዳዳእኩ። ከምቲ ዝስማዓኒ ዝነበረ ጸዋዕታ ንኻልኦት ክሕግዝ እንተ ደኣ ኮይነ፣ መጀመርታ ነፍሰይ ክሕግዝ ክኽእል ኣሎኒ። ነዚ ክገብር እንተ ደኣ ኮይነ ኸኣ ግዜን ራሕቂ ቦታን ጥራይ እዩ ክፍውሶ ዝኽእል። እቶም ኣብቲ መዓስከር ዝነበሩ ዘኽታማት፣ እቲ ሕነ ክፈዲ ዝደሊ ዝነበረ ሜጀር፣ እቶም ገና እቲ እኩይ ሸውሃት ናይ ምቕታል ዘይወጸሎም ቀተልቲ፣ እቲ ብቅድመይ ጠጠው ኢሉ ዝነበረ ብኽቱር ሓዘን መንፈሱ ዝተሰብረ ወታደር ዓቢ ወጥሪ እዩ። ክወጽእ ኣለኒ፣ ግና ሰዓቱ ይኣኽለን። መጀመርታ ከጻፈፎ ዘለኒ ነገራት ክህሉ እዩ። ብተወሳኺ እውን ስራሕ ኣይነበረንን፣ ገንዘብ እውን ኣይነበረንን። እዚ ክሕግዘኒ እዩ ዝብሎ ሰብ እውን ኣይነበረንን። ዝውንኖ እንተነይሩኒ፣ እተን ኣብ ዝባነይ ዝነበራ ክዳውንትን መቑጸርያ ናይ ኣቦይን ጥራይ እየን። እተን ምስ እዞም ዕጡቓት ዘሕለፍክወን ውሑዳት መዓልታት፣ መብዛሕትኡ ግዜ ከመይ ኢልና ንኪጋሊ ብዘይ ገንዘብ ክንምለስ ከም እንኽእል ከሰላስል ኣሕለፍክወን። ኣብኡ እንተበጺሕና፣ 12ና ኣብ ገዛ እንዳ ኣልዮስ ክንቅመጥ ንኽእል ኢና። እቲ ገና ዘየተኣማምን ናይ 5 ሰዓታት ጉዕዞ ብማኪና ግን መን የሰንየና እዩ እቲ ሕቶ። ንመዓልታት ጸለኹ። ነቶም ካልኦት ብጾተይ እውን ክጽልዩ ሓበርክዎም እሞ እግዚኣብሔር መለሰልና። ሜጀር ንትዋሊ ኣብ ኣፍ ደገ እንዳ ኣሎይስ ተብጻሓና መኪና ሃበና። ንሱ ጥራይ ዘይኮነስ ስንቂ ምእንቲ ክኾነና መሸማዕ ሩዝ፣ ሓርጭ፣ ሽኮር፣ ቡን፣ ጸባ ሓርጭ፣ ዘይትን ባልዶንጓን ጸዓና። እቲ ንኣዋርሕ ዝረኣኽዎ መግቢ ተደማሚሩ ክንድኡ ይከውን እዩ። ንሜጀር ደጋጊምና የቐንየልና ድሕሪ ምባልና ንኪጋሊ ምራሕና። ኣብታ ከተማ ኣብ ዝኣተናሉ ግዜ፣ ቅድሚ ገለ ኣዋርሕ እንተዝኸውን ብጻዕቂ ሰብ ኣዕለቕሊቑ ክጸንሓና ዝነበሮ ጎደና ጭውጭው ኢሉ ጸንሓና። ብጀካተን ናይ ውድብ ሕቡራት ሃገራት መካይንን ናይ RPF ሬሳታት ክኣርያ ዘወን ዝብላን ሬሳታት ከይበልዑ ብወተሃደራት ዝተቐትሉ ኣማኢት ኣኽላባት ዝኣርያ መካይን ጥራይ ብሒተንኦ ባዲሙ እዩ። እቲ ነስተንፍሶ ኣየር ከይተረፈ እዩ ሞት ሞት ዝጨኑ። እቲ ብጥሩሕ ገዛውቲ ኒን ዝብል ንፋስ ድማ ናይ መናፍስቲ ድምፂ ይመስል። ኩሉ እቲ ገዛውቲ ብጠያይት ተተናኺዑ፣ ገሊኡ ብሞርታር ተበሳሲዑ፣ ገሊኡ ተቓጺሉ ዑና ኮይኑ እዩ። ኪጋሊ ዓዲ ምዉታት ትመስል። ገለ ድኳናት ማዕጽኡ ካብ ስሩ ተበንቂሱ ንብረቱ ተራስዩ እዩ። ኮታስ እታ ቅድሚ ገለ ዓመታት ዝመሰጠትኒ ኪጋሊ ከተለልያ ኣብ ዘይትኽእለሉ ኩነታት በጺሓ ነበረት። ጥንቅቕ በላ፣ ፈቐዶ ብዙሕ ፈንጂ እዩ ተዘሪኡ ዘሎ። ኩሉ በይ ከም ዝተኸልናዮ ክንዝክሮ ኣይንኽእልን ኢና። ክትዛወራ ኢልክን ወጺኽን ምስ ሓንቲ እግርኽን ከይትምለሳ። በለና እቲ ሒዙና ዝኸደ ኣውቲስታ። ቀጥታ ናብ ቤት ጽሕፈት ውድብ ሕቡራት ሃገራት፣ ማለት ናብቲ በዓል ቤታ ንኣሎይስ ፋሪ ይህሉ ኢልና ዝጠርጠርናዮ ቦታ ኣምራሕና። ከምቲ ዝበለትና ኸኣ፣ ካብ ገዛና ናብ ቤት ጽሕፈት ውድብ ሕቡራት ሃገራት ናይ 15 ደቓይቕ ብእግሪ እዩ። ኣብቲ ናሕሲ ምስ ተሓብኤ ዘይረኸብዎ እንተ ደኣ ኮይኖም፣ ብድሕሪኡ ክኸዶ ዝኽእል እንኮ ቦታ እዚ እዩ። ኣብ ጥቓ እቲ ብሓጺን ዝተሰርሐ ዓቢ ማዕጾ ምስ በጻሕና፣ ንኣሎይስ ካብ መኪና ኣውሪድናያ። ምስ ኣሎይስ ካብ ንራኸብ ንመጀመርያ ግዜ መንፈሳ ክሃድምን ቀጥቀጥ ክትብልን ኣስተብሃልኩላ። ፋሪ እንተሞይቱ ከመይ ኢለ ከም ዝነብር ኣይፈልጥን። ንሱ ኩሉ ነገረይ እዩ። ብዘይክኡ ሓይሊ የብለይን። ብህይወት ክጸንሓለይ ብዘይ መጠን ጸልየ። ተስፋ ገብር ከምቲ እግዚኣብሔር ንዓኺ ዝሰምዓኪ ክሰምዓኒ እዩ ማኩሊ። እግዚኣብሔር ጸሎታ ሰሚዕዎ። ዘረባኣ ከይወደአት እንከላ ኣብቲ ቀጽሪ ሓደ ንዕኡ ዝመስል ሰብ ረኣየት። እውይ፣ ንሱ እዩ! ርግጸኛ እየ ንሱ እዩ። ኣካይድኡ ካብ ብዙሓት ፈልየ ከውጽኦ ይኽእል እየ። ጸውዑለይ በጃኹም፣ ጸውዑለይ፣ ጸውዑለይ በጃኹም፣ ጸውዑለይ። ንሓደ ካብቶም ሓለውቲ ናይ ውድብ ሕቡራት ሃገራት ጎዩ ክጽውዓልና ለመናዮ። ፋሪ ክሳብ ንኣሎይስ ዘለልያ ብጥርጣሬ ቀስ እናበለ ክመጽእ ድሕሪ ምጽናሕ፣ ምስ ኣለለያ ናይ ዘለዎ ክጎይ ጀመረ። ማዕጾ ከፊቱ ኸኣ ናብታ ዓረብያ ተንበርኪኹ ክስዕማ ጀመረ። ከንዛንን ሳምን እውን ነነጢሮም ተሓቖፍዎ። ክሳብ ፋሪ፣ "እታ ህጻንከ?" ኢሉ ዝሓታ ኸኣ፣ ኣብ ህይወተይ ካብ ዝረኣኽዎም እታ ዝበለጸትን ፍስሃ ዝዓሰላን ምጥርናፍ ስድራ ቤት እያ ነይራ። ኣሎይስ የዒንታ ንብዓት እናቖጸረ፣ "ከቢድ ረስኒ ገይሩላ ነይሩ። ብህይወት ክትጸንሕ ኣይከኣለትን። ሞይታ" በለቶ። ፋሪ ርእሱ ኣብ ሰለፍ ናይ ኣሎይስ ኣተርኢሱ ንኸባቢ 15 ክሳብ 20 ደቓይቕ ብሓባር ክልቅሱ እንከለዉ፣ ንሕና ተዓኒድና ንጥምቶም ነበርና። ካባና ወላ ሓደ እኳ ቆልዓ ከም ዝሞታ ዝፈልጥ ኣይነበረን። ብጽንዓታ ተገረምና። መጨረሽትኡ ፋሪ ርእሱ ኣቕኒዑ ብዛዕባና ሓተታ። "ኣብቲ መዓስከር ከም ደቀይ ዝሓዝክዎም ዘኽታማት እዮም" ድሕሪ ምባል፣ "ምሳና ክኾኑ እዮም" በለቶ። "እንቋዕ ደሓን መጻእኩም" በለና። "እታ ነዋሕ ጓል፣ ጓል ሊዮናርድን ሮስን እያ። ክልቲኦም ኣዕሩኽና ሞይቶም እዮም።" "እንታይ ትብሊ?" በለ ፋሪ ኣእዳዉ እናሓዘ። "ልክዕ ንወለድኺ ክትመስሊ። ጽብቕቲ። ኣቦኽን ኣዴኽን ኣዝዮም ጥዑያትን ሕያዎትን እዮም ነይሮም። እግዚኣብሔር ንገለ ምኽንያት እዩ ብህይወት ኣትሪፉኪ ዘሎ። እቲ ምኽንያት እቲ ክሳብ ዝግለጸልኪ ምሳና ትጸንሒ። ብጀካ የቐንየለይ። ካልእ ዝብሎ ኣይነበረንን። ኣብታ መኪና ተሰቒልና ናብ እንዳ ኣሎይስ ገጽና ኣምራሕና። ኣብ መንገዲ ፋሪ ነቲ ገዛ ቅድሚ ኣርባዕተ ኣዋርሕ ሓዲጉ ኣብቲ ቀጽሪ ናይ ውድብ ሕቡራት ሃገራት ይቕመጥ ከም ዝነበረ ኣዕለለና። ኣሎይስን ደቀይን እንተዘይመጹኒ ብፍጹም ናብቲ ገዛ ኣይምተመለስኩን። ገዛ ብዘይ ቤተሰብን ፍቕርን ቤት ማእሰርቲ እዩ በለና። እቲ ገዛ ፋሕፋሕ ኢሉ ጸንሐና። እቲ መሳኹቲ ተበናቒሩ፣ መናድቕ ጠያይት በሲዕዎ፣ ገለ ክፋል ናይቲ ናሕሲ እውን ብውሽጢ ዘጢጡ ጸንሐና። ሰሙን መመላእታ ነቲ ገዛ ኣብ ምትዕርራይን ምጽርራይን ኣሕለፍናዮ። ሳላ መሳርሕን ጻዕርን ድማ እቲ ፈራሪሱ ዝጸንሐና ገዛ ደጊሙ ቤት መሰለ። ጂም ፖልን እቶም ካልኦት ኣወዳትን መደቀሲ ክፍሎም ክሕዙ እንከለዉ፣ ኣነን ፍሎረንስን ኣብ ሓደ መደቀሲ ክፍሊ ኣተና። ካብ ገዛና ካብ እንወጽእ ንመጀመርያ ግዜ ኣብ ጥዑይ ዓራት ደቀስኩ። ሕጉስ በልና በቃ። ብዘይካቲ ሜጀር ንትዋሊ ዝገደፈልና ምግቢ፣ ገንዘብ ዝበሃል ኣይነበረናን። እቲ ብዝባንና ዝነበረ ክዳውንቲ ኸኣ ኣዋርሕ ስለ ዝተኸደንናዮ ተቐዳዲዱ እዩ። ስለዚ ናብቲ ፍርስራስ ገዛውቲ ኸድና ክዳውንቲ ክንፍትሽ ጀመርና። ኣብ ሓደ ገዛ ኸኣ ወርቂ ናይ እዝኒ ረኸብኩ። ንነብሰይ ከኣ ድሕሪ ኩሉ እቲ መከራ ምሕላፍኪ ገለ ጽቡቕ ነገር ክትለብሲ ይግብኣኪ ኢለ ኣእመንክዋ እሞ ኣብ ጁባይ ኣእተኽዎ። ኣብ ገዛ ኣሎይስ ምስ ተመለስኩ ተኸዲነዮ መስትያት እንተረኣኹ ግን ክጻወሮ ኣይከኣልኩን። እታ ተኸዲናቶ ዝነበረት ዋንኡ ጥራይ ትረኣየኒ። እተን ናይ እዝኒ ኣይናተይን እየን ነይረን። ዝኾነ ዝኽሪ እውን ኣይነበረንን። ሓንቲ ካልእ ሰብ ጽዒራ ዘምጽኣቶ ወይ ናይ ፍቕሪ ህያብ ዝተዋህበቶ እዩ። ከምዚ ብህይወት ካልእ ሰብ ምትእትታው ዝገበርኩ ኮይኑ ተሰማዓኒ። ሰሪሐ ዘየምጻእክዎ ወይ ዘይግብኣኒ ንብረት ክውንን ቅኑዕ ኮይኑ ኣይተሰማዓንን እሞ ንጽባሒቱ ኣብቲ ዝረኸብክዎ ቦታ ኣብጻሕክዎ። ድሕሪ እዚ ኩሉ ኣብ ኣእምሮይ ሓደ ድምጺ ክመላለስ ጀመረ። ኣነ እውን ምስቲ ድምጺ እቲ ተሰማማዕኩ። እቲ ድምጺ እቲ ስራሕ ዘናድየሉ ሰዓት ከም ዝኣኸለ ዝሕብር ድምጺ እዩ ነይሩ። ይቕጽል።